ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቻይና ንሸውዓተ ትካላት ኢትዮጵያ ምእጋዳ፣ ሰሜን ኮርያ ፈተነ ሓድሽ ኣጽዋር ምክያዳ፣ ፑቲን ብዛዕባ ዘሎ ውግእ ዘለዎ ኣረኣእያ፣ ከምኡ ድማ ካልእ ዝርዝር ሓበሬታ፣ እቲ ብኣካል ንፑቲን ዝረኸቦ መራሒ ኣውስትርያ ምዝራቡ፣ ሻምናይ ሩስያዊ ጀነራል ተቐቲሉ ምህላው ሩስያ ምሕባራን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቻይና ንሸውዓተ ናይ ኢትዮጵያ ናይ ሰደድ ትካላት ከም ዝኣገደት ተገሊጹ። ዘ ሪፖርተር እትበሃል ናይ ኢትዮጵያ ማዕከን ከም ዝገለጸቶ፣ ቻይና ንሸውዓተ ናይ ኢትዮጵያ ናይ ሰደድ ትካላት ዝኣገደት ኮይና፣ እተን ትካላት ከኣ ኣለሙ ነጋ፣ ጅማ ትሬዲን፣ ኣንለይ ኣድማሱ፣ ደሳለኝ ገብረ ሚካኤልን ዝበሃላ ኮይነን፣ እዘን ትካላት ከኣ ናብ ቻይና ሰደድ ከይቀርባ እየን ተኣጊደን ዘለዋ። እዘን ትካላት ናይ ኢትዮጵያ ብቻይና ተኣጊደናሉ ዘለዋ ምኽንያት፣ ጉዳይ ቀጻልነት ዘይብሉ ምዝገባ፣ ደረጃኡ ዘይተሓለወ ንብረት፣ ከምኡ ድማ ህላወ ሓደገኛ ጸረ ባልዕ ኣብ ዘርኢ ስምስም ከም ዝኾነ ተገሊጹ። ቻይና ንናይ ወጻኢ ኣፍረይቲ መግቢ ዝኾና ትካላት ብዛዕባ ምዝገባ ዝምልከት ሓድሽ ሕጊ ዘተኣታተወት ኮይና፣ እቲ ሕጊ ከኣ ካብ ዕለት 1 ወርሒ 1 2022 እዩ ዝጅምር። እዚ ሕጊ ከኣ ኣብዚ እዋን ቻይና ካብ ወጻኢ ሃገር ናብቲ ሃገር እኽሊ ይኹን ካልእ መግብታት ዘእተዋ ትካላት ከማልኣኦ ዘለወን ቅጥዕታት ዘቐመጠ እዩ። ነዚ ጉዳይ ኣመልኪቱ ክኢላ ስነ ቁጠባ ሕርሻ ዝኾነ ደሚስ ቻንየሌው ኣብ ዝሃቦ መግለጺ፣ እዚ ሕጂ ብቻይና ተገይሩ ዘሎ እገዳ ብሓፈሻ ንቆጠባ ናይ ኢትዮጵያ ዘይሃሲ ከም ዝኾነ፣ ግን ከኣ ነቶም ዝተኣገዱ ትካላት ዝሃሲ ውሳነ ከም ዝኾነ እዩ ሓቢሩ። እዚ ክኢላ ብተወሳኺ፣ ዓለም ብቕልጡፍ እያ ትለዋወጥ ዘላ። ኢትዮጵያ ከኣ ምስ ካልእ ክፋል ዓለም ክትወዳደር እንድሕር ኮይና፣ ብቕዓት ደረጃ ፍርያታ ክመሓየሽ ኣለዎ ክብል እዩ ተዛሪቡ። ኢትዮጵያ ናብ ቻይና 18 ፍርያት ንሰደድ እትቕርብ ኮይና፣ ነዚ ሕጂ ተገይሩ ዘሎ እገዳ ኣመልኪቱ ከኣ ሚኒስትሪ ሕርሻ ኢትዮጵያ ምስ ዝምልከቶም ሰበ ስልጣን ቻይና ክዘራረብ ጀሚሩ ምህላዉ ተገሊጹ። ኣብ ዝሓለፈ ቀረባ ኣዋርሕ ብተደጋጋሚ ፈተነ ርሑቕ ዝውንጨፍ ሚሳይላት ክትገብር ዝጸንሐት ሰሜን ኮርያ፣ ሕጂ እውን ደጊማ ሓደ ፍሉይ ዝኾነ ኣብቲ ናይ ኒኩለር ኣጽዋራታ ሓጋዚ ዝኾነ ኣጽዋር ኣብ ፈተነ ኣውዒላ ምህላዋ ሓቢራ። ሰሜን ኮርያ ኣብቲ ዕላዊ ገይራቶ ዘላ መግለጺ ከኣ፣ እዚ ሕጂ ተኻይዱ ዘሎ ፈተነ ነቲ እትውንኖ ታክቲካዊ ኒኩለራዊ ኣጽዋራት ኣብ ጥቕሚ ከተውዕሎ ዝሕግዛ ዓቢ ዝላ ምዃኑ፣ እቲ ፈተነ ድማ ዕዉት ምንባሩን እያ ገሊጻ። እዚ ፈተነ ኣብ ዝተኻየደሉ እዋን ድማ መራሒት ሃገር ዝኾነ ኪም ጆንግ ኡን ብወተሃደራት ተኸቢቡ እንዳ ኣጣቕዐ እንከሎ ዘርኢ ምስልታት ተዘርጊሑ ኣሎ። ነዚ ጉዳይ ብቐረባ ዝከታተልዎ ዘለዉ ወገናት ድማ፣ እዚ ሕጂ ሰሜን ኮርያ ገይራቶ ዘላ ፈተነ፣ እታ ሃገር ሓቀኛ ኒኩለራዊ ኣጽዋር ፈተነ ንምግባር እትገብሮ ዘላ ምድላዋት እዩ ዘርኢ፣ እዚ ናይ ሕጂ ፈተነ ከኣ ምልክት እዩ ብምባል ተዛሪቦም። ሰሜን ኮርያ ካብ ዓመተ 2017 ንደሓር ዝኾነ ናይ ኒኩለር ኣጽዋር ፈተነ ዘይገበረት ኮይና፣ ኣብ ዝቐጸለት ዓመት ማለት ኣብ ዓመተ 2018 ከኣ እታ ሃገር ነቲ ቀንዲ መፈተኒ ናይ ኒኩለራዊ ኣጽዋር ዝነበረ ጋሌርያታት ክትፍንጅሮ እያ ተራእያ ነይራ። እቲ ናይ ሽዑ ተግባራታ ከኣ ነቲ ምስ ደቡብ ኮርያን ኣሜሪካን ትገብሮ ዝጸንሐት ምቅርራብ ዘርኢ እዩ ተባሂሉ ተገሊጹ ዝነበረ። እዚ ይኹን እምበር፣ ኣብዚ ቀረባ እዋን ዝተላዕለ ናይ ሳተላይት ስእልታት ከም ዝሕብሮ፣ ሰሜን ኮርያ ነቲ ዘዕነወቶ ናይ ኒኩለራዊ ኣጽዋር መፈተኒ ጋሌርያታት ከም ብሓድሽ ትሃንጾ ምህላዋ እዩ ተገሊጹ። ነዚ ሕጂ ተገይሩ ዘሎ ናይ ሓድሽ ኣጽዋራት ፈተነ ኣመልኪቱ ወጺኡ ኣብ ዘሎ ዕላዊ መግለጺ እታ ሃገር ከኣ፣ እቲ ኣጽዋር ኣብ ቅድመ ግንባር ኣብ ዝካየድ ውግኣት ኣብ ጥቕሚ ዝውዕሉ ኣጽዋራት መሊሱ ዘደርዕ፣ ከምኡ ድማ ንሰራዊት እታ ሃገር ዘሐይል እዩ ክብል ዝገለጸ ኮይኑ፣ ኪም ጆንግ ኡን ከኣ ኣብ ጉዳያት ናይ ምክልኻል ዓቕሚ፣ ከምኡ ድማ ናይ ኒኩለር ሓይሊ ተወሳኺ ህንጸትን ምድራዕን ክግበር ኣዚዙ ኣሎ ክብል እዩ ሓቢሩ። ብወገን እታ ቀንዲ መቐናቕንቲ ሰሜን ኮርያ ዝኾነት ደቡብ ኮርያ ኣብ ዝወጸ ሓበሬታ ከኣ፣ ሰሜን ኮርያ ትማሊ ቀዳም ለይቲ ክልተ ሚሳይላት ናብ ባሕሪ ከም ዝተኮሰት ተገሊጹ ኣሎ። ኣብዚ እዋን ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት እንዳሓየለ ኣብ ዝመጽኣሉ ዘሎ ግዜ፣ ብፍላይ ድማ ኣብ ምብራቕ ዩክሬን ኣብ ዝርከብ ከባቢታት ዘሎ ውግእ መሊሱ እንዳዛየደ ኣብ ዝመጽኣሉ ዘሎ እዋን፣ ሰራዊት ሩስያ ንከተማ ማሪዮፖል ሒዞማ ከም ዘለዉ፣ እቶም ዝተረፉ ሰራዊት ዩክሬን ከኣ ኢዶም ክህቡ ይሓቱ ከም ዘለዉ፣ እንድሕር ኢዶም ዘይሂቦም ግና ስጉምቲ ክወስድሎም ምዃኖም ብምጥንቃቕ፣ ንሎሚ ሰንበት ናይ መወዳእታ ዕድል ሂቦም ኣለዉ። ብወገን ዩክሬን ይወጽእ ዘሎ ዜናታት ከም ዝሕብሮ ከኣ፣ ከተማ ማሪዮፖል ክሳብ ሕጂ ሙሉእ ብሙሉእ ኣብ ትሕቲ ሰራዊት ሩስያ ከም ዘይኣተወት፣ ኣብዚ እዋን ግና ጠቕሊላ ብደብዳብ ሩስያ ዓንያ ከም ዘላ፣ እታ ከተማ ከኣ ዳርጋ ናብ ነበረ ነበረያ ተቐይራ ትመስል ምህላዋ ብምግላጽ እዩ ዘለንስኪ ሩስያ ነቶም ዝተረፉ ሰራዊት ዩክሬን ስጉምቲ ከይትወስደሎም ዘጠንቀቐ። ብኻልእ ወገን ድማ ንከተማ ማሪዮፖልን ኣብኣ ዝርከቡ ተረፍ ህዝቢ ከምኡ ድማ ዝተወግኡ ሰራዊትን ብዝምልከት፣ እቲ ኣብ ዝሓለፈ ቀረባ መዓልታት ናብ ሩስያ ምብጻሕ ኣካይዱ ዝነበረ ቻንሰለር ሃገረ ኣውስትርያ ዝኾነ ካረል ነሃመር ምስ ፕሬዚደንት ሩስያ ቭላድሚር ፑቲን ከም ዝተዘራረበሉ እዩ ሓቢሩ። ንሱ ኣብቲ ትማሊ ኣማስዩ ገይርዎ ዘሎ ቃለ መሕትት፣ ዝርዝር ናይቲ ምስ ፑቲን ዝነበሮ ናይ 75 ደቓይቕ ርክብ ኣመልኪቱ ዝቐረበሉ ሕቶታት እዩ መሊሱ። እዚ ናይ ኣውስትርያ ቻንስለር ብዛዕባ ፑቲን ኣብ ዝተሓተተሉ ግዜ ንሱ ነዚ ሕቶ ክምልስ እንከሎ፣ ፑቲን ኣብዚ እዋን ከም ዝተረድኣኒ ኣብ ናቱ ናይ ውግእ ኣረኣእያ እዩ ኣትዩ ዘሎ። እዚ ውግእ ከኣ ንጸጥታዊ ውሕስነት ሩስያ ኣገዳሲ ኮይኑ እዩ ዝረኣዮ። ንማሕበረሰብ ዓለም ከኣ ጠቕሊሉ ኣይኣምንን እዩ ዘሎ። ንዩክሬናውያን ከኣ ኣብ ዶንባስ ዓሌታዊ ምጽናት ጌርኩም ኢሉ እዩ ዝኸሶም። ብዛዕባ እቲ ዘካይዶ ዘሎ ውግእ ድማ ብናቱ ኣረኣእያ ይዕወት ኣለኹ ዝብል እምነት እዩ ዘለዎ። ንሱ ነዚ ዘሎ ኩነታት ኲናት ዘይኮነ ፍሉይ ወተሃደራዊ ስርሒት ኢሉ እዩ ዝጽውዖ። ኣነ ግና ኲናት እየ ዝብሎ ድሕሪ ምባል ንፑቲን ንሕና በቲ ኣብ ባይታ ዘሎ ሓቅታት ክንገጥሞ ኣለና ክብል እዩ ተዛሪቡ። እዚ ቻንስለር ብተወሳኺ ምስ ፑቲን ብዛዕባ ዝተዛረበሉ ጉዳያት እንድሕር ነይሩ ኣብ ዝተሓተተሉ እዋን፣ እቲ ቻንስለር ምስ ፑቲን ብዛዕባ ሰራዊት ሩስያ ፈጺምዎ ተባሂሉ ዝኽሰሰሉ ዘሎ ናይ ውግእ ገበናት ኣመልኪቶም ከም ዝተዛረቡ፣ ፑቲን በቲ ሓደ ወገን ኣብ መርመራታት ምስ ማሕበረሰብ ዓለም ክተሓባበር እየ እኳ እንተበለ፣ በቲ ሓደ ወገን ግና ንምዕራባዊ ዓለም ፈጺሙ ከም ዘይኣምኖ እዩ ነጊርኒ፣ እዚ ኸኣ ንመጻኢ ሽግር እዩ ክኸውን ብምባል ፑቲን ንምዕራባዊ ዓለም ፈጺሙ ከም ዘይኣምኖ እዩ ተዛሪቡ። ብጀካ እዚ ድማ ብዛዕባ ማሪዮፖልን ንሰብኣዊ ሓገዛት ከምኡ ድማ ዝተወግኡ ንምሕካም መንገዲ ክኽፈት ሓቲተዮ እየ ክብል እዩ መሊሱ። ከም ዝፍለጥ ሩስያ ነቶም ዝተረፉ ኣብ ማሪዮፖል ዘለዉ ሰራዊት ዩክሬን ኢድኩም ሃቡ ብምባል እያ ናይ መወዳእታ መጠንቀቕታ ሂባ ዘላ። እዚ ቻንስለር ኣብዚ ገይርዎ ዘሎ ቃለ መሕትት ፑቲን ኣብ ልዕሊ ሩስያ ወሪዱ ዘሎ እገዳ ብጣዕሚ ከቢድ ምዃኑ ከም ዝገለጸሉ፣ ግን እዚ ውግእ ኣድላዪ ኢሉ ከም ዝኣምን ከም ዝሓበሮ ብምግላጽ እዩ ኣብ መወዳእታ ዘረብኡ ኣብቲ ምስ ፑቲን ዝተዛረበሉ ግዜ ንሱን ፑቲንን ናይ ኢድ ሰላምታ ከም ዘይተለዋወጡን ብሓባር ከኣ ስእሊ ከም ዘይሰኣሉ ከም ዝተገብረን እዩ ተዛሪቡ። ካልእ ምስዚ ኣብ ዩክሬን ዘሎ ኲናት ብዝተሓሓዝ ድማ ኣብቲ ኲናት ሕጂ እውን ሻምናይ ሩስያዊ ጀነራል ተቐቲሉ ምህላዉ ሩስያዊት ማዕከን ዜና ታስ ንከንቲባ ከተማ ሳይንት ፒተርስበርግ ጠቒሳ ሓቢራ። እዚ ቭላድሚር ፔትሮቪች ዝበሃል ጀነራል ምክትል ሻምናይ ኣሃዱ ሰራዊት ሩስያ ዝነበረ ኮይኑ፣ ኣብቲ ኣብዚ እዋን ዝካየድ ዘሎ ናይ ዩክሬን ኲናት ከም ዝተቐተለ ከኣ ኣመሓዳሪ ወይ ከንቲባ ከተማ ሳይንት ፒተርስበርግ ኣሌክሳንደር ቤግሎቭ ተዛሪቡ። እዚ ከንቲባ ንሞት እዚ ሩስያዊ ጀነራል ኣመልኪቱ ኣብ ዝሃቦ መግለጺ፣ ጀነራል ቭላድሚር ፔትሮቪች ፍሎሮቭ ምስ ናይ ዩክሬን ሰራዊት እንዳተዋግአ ብጅግንነት እዩ ሞይቱ። ህይወቱ ምእንቲ ቆልዑ ደቂ ኣንስትዮ ዶንባስን ብሕጂ ግዳያት ደብዳብ ከይኮኑ እዩ ሰዊኡ ክብል ነቲ ሕጂ ሞይቱ ዘሎ ሻምናይ ሩስያዊ ጀነራል ብጅግንነት ሓሊፉ ክብል እዩ ተዛሪቡ። ከም ዝፍለጥ እዚ ኲናት ካብ ዝጅመር ኣትሒዙ ምስዚ ናይ ሕጂ ሸሞንተ ጀነራላት ሩስያን ከምኡ ድማ ካልኦት ዝተፈላለየ መዓርግ ዘለዎም መራሕቲ ሰራዊት ሩስያ ዝሞቱ ኮይኖም፣ እዚ ኸኣ ቅድሚ ሕጂ ኣጋጢሙ ዘይፈልጥ ፍሉይ ነገር ኮይኑ እዩ ተሰኒዱ ዝርከብ። እዞም ጀነራላት ከኣ ልሙድ ብዘይኮነ መንገዲ ስለምንታይ እዮም ኣብ ቅድመ ግንባር ዝርከቡ ዘለዉ ብሩስያ ዝኾነ ዝተዋህበ መግለጺ የለን። ይኹን እምበር ሰበ ስልጣን ሃገራት ምዕራብ እዞም ናይ ሩስያ ጀነራላት ንሰራዊት ንምትብባዕ ከምኡ ድማ ዝካየድ ዘሎ ስርሒታት ብቐረባ ንምክትታል ናብ ቅድመ ግንባር ይመጹ ክህልዉ ከም ዝኽእሉ እዮም ገሊጾም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።